ሰላም ጥዕና ሃበለይ ዝኸበርኩም ተኸታተልትና እዚ ካፋና ብሮድካስቲንግ ኮርፖሬት ዝመሓላለፈልኩም መደብ ቋንቋ ትግርኛ እዩ። ደሞ እውን ከምቲ ልሙድ ጋሻ ሒዝናልኩም መፂና ኣለና። ጋሻና ብስካይቢ ካብ ኣሜሪካ ዋሽንግተን ዲሲ ኢና ብስካይቢ ክንረኽቦም ማለት እዩ። ጋሻና ኣቶ ነጋሲ በየነ ይበሃሉ። ተጠባቂ ሰብኣ መሰላት እዮም ካብ ዋሽንግተን ዲሲ ማለት እዩ። ኣቶ ነጋሲ ዕድመና ኽቢርኩም ብስካይቢ ሓሳብኩም ክተካፍሉና ስለ ዝተረኸብኩም ብስመይን ብስም ቴሌቭዥን ፋና ከመስግነኩም ይደሊ። ኣነለ ዕድል ስለ ዝሃብኩምኒ ክካፈል ወይ ሓሳበይ ክገልፅ ኣነለ ይቀኒለ። እሺ እሞ ናብ መፈለምታ ሕቶና እንትንሰግር ኣሜሪካ ኣብ ልዕሊ ሰበ ስልጣን ኢትዮጵያ ናይ ቪዛ ኣገዳ ኣንቢራ ኣላ ከም ዝፍለጥ ማለት እዩ። እና ከም ሓደ ኢትዮጵያዊ እንታይ ተሰሚዕዎም ኣብዚ ሃገር ከ ዘውሕድሮ ፅዕንቶ እንታይ ይመስል ይብሉ? እስኪ ንገሩና። እወ ኩልና ተኸታተልና የፀኒሕና ኢና ማለት ካብቲ ብሕወሓት ዝተጀመረ ጦርነት ጀሚሩ ብድሕሪኡ ዘሎ ነገራት እንግዲህ እቶም ላዓበዩ ብሓይሊ ይኹን ያው ከም ኣሜሪካ ዝመሰለ ከምዚ ዓይነት ፍርደ ገምድ ዝኾነ ወይ ዘይግቡእ ፍርዲ ክህቡ እዮም ኢልና የተፀበናይ ዝኾነ ኮይኑ እቲ ካምፔይን ብገፊሑ እዩ ነይሩ። ማለት ያው መጀመርያ እቲ ጦርነት ናብዚ ለብቅዐ መን እዩ ተባሂሉ ክጥየቅ ይግብኦ ነይሩ። ናብዚ ለብቅዐ መን እዩ ቲፒኤልኤፍ እዩ መጀመርያ ናይ መከላከያ ሰራዊት ናይ ኢትዮጵያ ኣጥቂዑ ኣብ ለይቲ ብህርሶም ድሕሪኡ ዝመፀ ነገር እዩ ንትግራይ ህዝቢ እውን ቀሪበሉ ኣሎ። እዚ መባእሲ ኸታ እዩ ነይሩ ተተባሃለ ስልጣን እዩ እቶም መራሕቲ ሕወሓት ኣብ ስልጣን ጥራይ ተለይ ኮይኑ ናይ ህዝቢ ድሕንነት፣ ናይ ህዝቢ ውሕስነት፣ ናይ ህዝቢ ልምዓት ንሓንቲ መዓልቲ እውን ኣቀዲሞም ወይ ኣይፈልጡ እዩ። ስለዚ ፌደራል መንግስቲ ክጥቃዕ ተሎስ ዝቆኢሉ ኢዱ ኣጣሚሩ ዝርእየሉ መንገዲ የነበረይ። ስለዚ እቲ መጀመርያ ካብቲ መጀመርያ ግን ፕሮፓጋንዳ ብሕወሓት ኣብ ደገይ ብውሽጢ ቀዲሙ ካብቲ ካልኦት ኢትዮጵያውያን ቀዲሞም ሎቢ ምግባር ደላላ ገንዘብ ብምኽፋል ኣሜሪካውያን ደላላ እቲ ሴነተር ኮንግረስ ገለመለ ሎቢ እላገበሩ ሎቢ ማለት ያው ከምዚ ደላላነት ማለት እዩ። እና ኣብዚ ዓዲ መብዛሕትኡ ግዜ ገንዘብ ጥራይ ስለ ዝሰርሕ ብቀደም ካብ ኢትዮጵያ ተገፊፉ ዝወፀ ኣብ ደገለሎ ገንዘብ እናተጠቐሙ ያው እዚ ነገር እዚ ክሓልፍ ገይሮም ኣለው። እዚ ምሕላፍ ማለት ንኢትዮጵያ ዲፕሎማስያዊ ምስ ኣሜሪካ ሚእቲ ዓመት ንዓቐብ እዮም ብሓደ ብዲፕሎማሲ ርክክብ ካብ ዝገብሩ ወይ ግንኙነት ካብ ዘለዎም እና እዚ ነገር እዚ ንክልቲኦም ዓዲ ዝጠቅም ኣይኮነይ። ግን ዝበዝሕ ግዜ ከም ኢትዮጵያዊ ትውልደ ኢትዮጵያዊ ብጣዕሚ እየ ሓዚነ። ምክንያቱ ፍርደገም ብፍርደኛ እያ ኣሜሪካ ብጣዕሚ ፍርዲ ዘለዎም ዓዲ እዮም ኢለ ዝግምት ነይረ። ኣብዚ ሕዚ ዘጋጠመ ነገር ግን ያው ብቲዝሓለፈ ዝርአናዮ እውን ኣብ ሴርያ ኣትዮም፣ ኣብ ሊብያ ኣትዮም፣ ኣብ የመን ኣትዮም፣ ኣፍጋኒስታን ኣትዮም እንታይ ገይሮም ከም ዝወፁ ያው ኩሉ ርዱ እዩ። ስለዚ ኢትዮጵያውያን ብኣጠቃላይ ለዓድና ልኡላውነትና ብወለድና ደሞም ከፊ ኢሎም ዕፀም ዓፅሞም ተኣሽሞ ቢሎም ዘፅንሕዎ ዓዲ ስለ ዝኾነት እዚ ልኡላውነት ናይ ዓዲ ምድፋር እዩ ለኢላ ሓስብ እና ብጣዕሚ ሓዚንና ኢና። ግን ብሰላማዊ ሰልፊ ይኹን ኣብ ሰነተራት እውን ላቀረብና እቲ ናይ ኢትዮጵያ ጉዳይ እውን ክነረድእ ብዝተካለና መንገዲ ሞኪርና ኢና። ሕዚ እውን ንሓድጎ ነገር ይኮነይ እስካብ መጨረሻ ፍትሓዊ ዝኾነ ንኢትዮጵያ ሓድነት ናይ ውሽጢ ጉዳያ ማንም ኣትዩ ከብል ኣብ ዘይክእለሉ ደረጃ ክበፅሕ ዝተካለና ናይ ምግባር ያው ትልሚ ኣለና ማለት እዩ። ምስዚ ኣተሓሒዝና ኣግባብነት ዝእገዳ ሕጋዊ ድዩ? ሕጋዊነቱ ኸ እንታይ እዩ? ብኸመይ ይግለፅ ሕጋውነቱ? ብትክክል ኸ ነቲ ተበዲሉ ንዝበሃል ወገን ይጠቀም ድዩ? እዚ እንታይ እዩ እኒኦ ከምቲ ዓንቶ ዝበልክዎ ያው ብቲ ኣብዚ ዓዲ ዝተለመደ ሓደ ሕማቕ ነገር ክድገፍ ዘይብሉ ኣብ ካሊእ ዓድታት ክሰርሕ ዘይግብኦ
ኩሉ ብገንዘብ እዩ እናቶም ሰነተራት ይኹኑ እቶም ካልኦት ይኹኑ እቶም ሎቢስት ዝበሃሉ ወይ ደላላ ዝበሃሉ ሰባት ገንዘብ ይዎም በቃ ትልቶ ሃበ ኣፃሪኻ ትኽክል ድዩ ትኽክል ኣይኮነይ ሓቂ ተገይሩ ድ ተገበረ ይልብል ኣየሩ እዩ እና ኣብኡ ሕጋውነት ዘይብሉ ምዃኑ ሓደ ኢትዮጵያ ናይ ባዕላ ዝኽኣለት ዘመናት ዓዲ ኮይና ናይ ንግስና ይኹን ናይ ካሊእ ምምሕድዳር እውን ዝነበረ ዓዲ ቅድሚ ኣሜሪካ ምፍጣራ ጀሚርና ዝነበርና ዓዲ ዝነበርና ህዝቢ ኢና ስለዚ ኣብቲ ናይ ውሽጢ ጉዳይ ዓዲ ኣብ ናይ ዩናይትድ ኔሽን እውን ሕጊ ድኒኦ እዩ ሓንቲ ዓዲ ኣብ ማንም ኣብ ካሊእ ዓዲ ጣልቃ ክትኣቲ ኣይግባእ እዩ ዝብል ተፃሓፈ ኣሎ እሱ ሓሊፎም እዮም ሕዚ ለምሳሌ ናይ ኣምሓራ ሓይሊ ካብዚ ይውፃእ ናይ ትግራይ ሓይሊ ካብዚ ይእቶ ዝበሃል ነገር ኣብ ውሽጢ ዓዲ ለምሳሌ ኣብዚ ዓዲ ኣብ ኣሜሪካ ካብ ሓደ ስቴት እዚ ካብ ሜሪላንድ ናብ ዲሲ ይኹን ወይ ግ ካብ ሜሪላንድ ንካሊፎርኒያ ዋላ ሓይሊ እንድሕር ለድሊ ኮይኑ ናይ ምንቅስቃስ መብቶም እዩ መሰሎም እዩ ኣብ ውሽጢ ዓዶም ስለዝኾነ ሓይሊ ተጋጥም ተሎ ወይ ዝኾነ ነገር ሓደጋ ተጋጥም ተሎ ከኩሉ ስቴት እዮም ዝኸዱ ስለዚ እዚ ኣብ ውሽጢ ዓዲ ስለዝኾነ በተለይ ኣምሓራ ካብዚ ይውፃእ ዝብል ብስሩ ናያቶም ተኣሽሙ ክኾነ ይግበ እዩ ውሽጥና ኢትዮጵያውያን ባዕልና ክንፈትሖ ዝግበአና ነገር እዩ ምበይ ኣሜሪካ ሓይሊ ላብዚ ውሰዲ ላብዚ የምፂ ላብዚ ኣይተንቀሳቅሲ ዝበሃል ነገር እዚ ለይዓዶም ስለዝኾነ ኣብ ልኡላውነትና ጣልቃ ይኣት ኣለዎ ማለት እዩ እና ሕጋውነት ዘለዎ መሲሉ ኣይስምዐኒ እየ ነበረ እዩ ኣብዚ ሕዚ እዋን ኣብ ውሽጥን ኣብ ደገን ዘለዉ ሓይልታት ናይ ኢትዮጵያ ሰላም ንምዝራግ ይስራሕ ከም ዘሎ ዝፍለጥ እዩ ምዚ ከም በዓል ኣሜሪካ ዝኣመሰለ ሃገራት ድማ ብዲፕሎማሲ ተጠቒመን ሰላም ይዘርጋ ኣለዋ እየን እዚ ከመይ ትርእይዎ ስለዝኾነ ኣብዚ ሕዚ ሰዓት ኣብ ሃገር ውሽጥን ካብ ሃገር ወፃእን ዘለዉ ኢትዮጵያውያን ካብኣቶም እንታይ ተፅቢት ይግበር መጀመርያ እቲ ነገር እዚ ንምንታይ እዩ ሕዚ መፅኡ ክንብል ንጥይቅ ባዕልና ማለት ማንም ሰብ እግዚኣብሔር ዝሃበና ሓንጎል እኒአና እዩ ስለዚ ማንም ኢትዮጵያዊ ማንም ዋላ ብትግራዊ ዓይን እውን ንምንታይ እዩ ነገር እዚ ዝኾንሉ ሕዚ ኢልና ምጥያቅ የድሊ እዩ ንምንታይ እዩ ለምሳሌ ሕዚ ኣባይን ኣብ ምግዳብ ኣብ መጨረሽኡ ኣብ ምብፃሕ ናይ ኤሌክትሪክ ፓወር ኣብ እቲ ካልኣይ ሙሊት ዝመልአሉ ሰዓት ምብፅሑ ንግብፂ ዘለኣለም በተለይ ግብፂ ዘለኣለም ካብ ቀደም ካብነ ኣሉላ ጀሚሩ ካብነ ፅዮሃንስ ጀሚሩ ብቅድሚኡ እውን ጀሚሩ በቃ ብዓሰብ ብምፅዋዕ ዝለኣተዩ ውግእ ብዙሕ ግዜ ተገይሩ እዩ ምስ ግብፂ እቲ ውግእ ዝግበረሉ ግዜ ንምንታይ እዩ እሳቶም ሕዚ እቲ ኣባይ እንድሕር ለሚዕና እንድሕር ሰላም ሃሊና ክንግድቦ ንጥቀመሉ ንባዕልና ንጥቀመሉ ነገራት ክንጥቀመ ይንኽእል እዩ ማለት እዩ እርስ በርስና እናተዋዳእና ስለንፀንዕ እዚ ናብ ኢኮኖምያዊ ዕብት ኣንሕና ብጥሜት እናሞትና ኢትዮጵያ ኣብ ምስራቅ ኣፍሪካ ዘለዋ ብዙሕ ዓይነት ገረባት ብዙሕ ዓይነት ማይ ዘለና ዓዲ ኢትዮጵያ እያ ካብቲ ኣከባቢ ዘሎ እዚ ኩላ ኣላሃለየና ግን ንሕና ብድርቂ ብጥሜት ንሞት ነርና ኢና ካብዚ ክንወፅእ ኣለና ተባሂሉ ቅድሚ ሕዚ እውን ተጀመረ እዩ ባይ ወይ ምስ መለስ ዜናዊ እውን ባዕሉ ጀመሮ እዩ ግድብ ስለዚ ንዚታት ሕዚ ኣብ መጨረሹ ስለዝበፅሕሎ እሱ ስለዝበፅሕሎ እዩ ነገራት ተኣሽሙ ዝገብሩ ኣለዉ ማለት ያው ንባዕልና ክንኽእል ኢና ካብ ልመና ክንወፅ ኢና ስለዚ ካብ ልመና ክወፁ እዮም እዞም ሰባት እዚኦም እንድሕር ካብ ልመና ወፂኦም እውን ኣይእዘዙና እዩ እንድሕር ለይተኣዘዙና ለ ኣብትለሎ ከም ድላይና ክነሕብረይ ንኽእል እዩ ዋና ውፅኢቱ ሕዚ ኣሜሪካ መብዛሕትኡ ግዜ በተለይ ኣብ ውሽጢ ዓዶም ዝገብርዎ ዘለዎ ዲሞክራሲ ኣብ ደገይ ክልተ ዝተፈላለየ ፀባ እዩ ዘለዎ እቲ ደገ ዝገብርዎ ናይ ኣሜሪካ ኢንተረስ ዝሕሉ እዩ ግን ኢትዮጵያ እንድሕር ተረጋጊዓ እያ ንኣሜሪካ ኢንተረስ ክሕለ ዝኽእል ኢለ ኢለ ኣስብ እሳቶም እውን እዚ እውን ኣረዲእና ኢና ኣብ ሰነተራት ቀሪብና ስለዚ ማንም ኢትዮጵያዊ ኣብዚ ሕዚ ግዜ ዓዲ ትህልካ ተሎ ካብኒ ስርያ ካብኒ ሊብያ ካብኒ የመን ካብኒ ኣፍጋኒስታን ክንምሃር ይግበአና
ዓዲ ከልየና ተሎ እዩ ኩርዓቲ ተኣሽሙ ኢሉ ስምዕና ስለዚ እቲ መብቲ ትልጎደለ ነገር ብሓደ በዓልና ተነጋጊርና ክንምልኦ ንኽእል ነገር ስለዝኾነ ኣብ ኣሜሪካ ወይ ኣብ ደገ ወፃኢ ዓድታት ንምንታይ እዮም ከምኡ ዝገብሩ ኣለዎ? ሕዚ ምስ ግብፂ ብጣዕሚ ዝቐረበ ካብ ኣፍሪካ ትለዓበየ ሓገዝ ሰግኒ ካብ ኣሜሪካ ግብፂ እያ። ንምንታይ እዩ ግብፂ እስራኤሊ ምስ እስራኤል ስለዝተሰማምዐት ካብቶም ዓረባት ዓድታት ሓንቲ ዓዲ ስለዝኾነት ኣሜሪካ ብዙሕ እርዳታ ናይ ጦር መሳርያ ይኹን ናይ ገንዘብ ኩሉ ነገር ሓገዝ ትልበዝሐ ካብ ኣፍሪካ እተግኒ ዓዲ ግብፂ እያ። ግብፂ ለለ ኢትዮጵያ ሰላም ክትኾነ ይትደለ ሰላም ተኮይና ያው ከምዚ ናሕዚ ናይ ኣባይ ግድብ ናይ ልምምዓት ናይ በዓልና ናይ ምኽኣል ስለለሎ እዚ ዝተተሓሓዘ ነገር እዩ ትኩሉ ሕዚ ኣሜሪካ እውን ናብዚ ለብፅሐ ማለት እዩ። ስለዚ ዋና ንሕና ወለድና እውን ቅድሚ ሕዚ ብዙሕ ነገር ከፊሎምሉ እዮም ብስቅ ኢሉ ካልተገነ እቲ ነፃነት ካብ ኣፍሪካ ሓንቲ ነፃ ዝኮነት ዓዲ ኮሎናይዝ ዘይኮነት ለይተገዘት ዓዲ ኢትዮጵያ እያ ዝበሃል ብለይ ምክንያት ኣይኮነ እዩ ብደም ብመስዋእትነት እዩ ሕዚ ለ ትልግባእ መስዋእትነት ንሕና ንደቅና ልክዕ ከምታ ዝነበረት ሓንቲ ዓዲ ኢትዮጵያ ንደቅና ክነሕልፍ ይግበአና እየ ል እሽሞ ኣብ ሃገራዊ ሓድነት ኢትዮጵያውያን ከመይ ኢና? ንኣብነት ግብፃውያን ኣብ ሃገራዊ ሓድነቶም ጥንኩራት እዮም ሓደ እዮም። ኣሕና ኢትዮጵያውያን ከመይ ኢና? ሃገራዊ ሓድነትና ከመይ እዩ? እዚ ሓድነት እዚ ከንምምፃእ እንታይ ክንገብር ኣለና? ከመይ ኢና ነምፅኦ እዚ ሓድነት ኢሎም ይሓስቡ? እወ ሓድነት ነይሩ እዩ ባይዘወይ እቲ ማዕርነት ለይ ክነብር ይኽእል ብሰብኣዊ መሰል ለይተኸበረሉ ግዜ እዩ ነይሩ። እስካብ ሕዚ ገና መሊእና ኣይበፃሕናዮ። ኣብ ኢትዮጵያውያን ግን ሓድነት ግን ነይሩ እዩ ክብል ይኽእል እየ። እቲ ሓድነት ይኮነ ዩ ነይሩ እቲ ዝጎደለ ዝጎደለ እንታይ ናይ ሰብኣዊ መሰል ናይ ማዕርነት መብቲ ናይ ህዝቢ ባዕሉ ዝመረፆ መንግስቲ ኣብ ስልጣን ናይ ምቕማጥ ፅቡቅ ዘይሰርሐሉ መንግስቲ እውን ናይ ምውራድ ዓቕሚ ልክህልዮ ዲሞክራሲ ልክህልየና እዩ እቲ ቃልስታት ነበረ ብብዙሕ ግዜ ዝካየድ ነበረ በይ ኣብ መንጎ ኢትዮጵያውያን ተዋሊዱ ብሓደ ዝነብር እስኻ ትግራዋይ እስኻ ኣምሓራይ ተባሂሉ ኣይፈልጥ ግን ኣብዚ ዝሓለፈ ናይ ኢህደግ ዘመን ግን ብቋንቋ ዝተኸለለ ነገር ብቋንቋ ምኽላሉ ልባዕሉ እዚ ናየ እዩ ኖ እዚ ናየ መሬት እዩ ካብዚ ውፃእ ናብዚ ክትመፀ ይትኽእሊ ንኣዩ ዝቐርበኒ ዓይነት ሕማቕ ተኣሽሙ ፌደራሊዝም ናይ ብቋንቋ ጥራይ ዝተመስረተ ፌደራሊዝም እዚ እዩ ብጣዕሚ ጎዲእና ዘሎ እንዳም ሕዚ ሓደሓደ ተጋሩ ምናልባት ለይክርዶም ይኽእል ግን ብኣጠቃላይ ለትግራዋይ እውን ዝጠቀመ ይኮነ ነይሩ እቲ ናይ ኤትኒክ ፌደራሊዝም ኤትኒክ ፌደራሊዝም ወይ ናይ ብቋንቋ ዝተመስረተ ፌደራሊዝም ፌደራሊዝም የድሊ እዩ ባይዘዊ ሕዚ ከምዚ ሓደሓደ ልብልዎ ኣሃዳውያን ገለመለ ዝበሃል ስልካ ሌለ ነገር ለውግዑ እሱ ሓዲግና እቲ ናይ ኣብ ቋንቋ ጥራይ ዝተመስረተ ፌደራሊዝም ኢና ትኽክል ዘይኮነ ንሰብ ህዝቢ ንህዝቢ ለባልዕ ኣሎሱ እዩ እሱ እናተፃረየ እናተቀየረ እቲ ህዝቢ ለ እናተረድኦ ምስ ኸደ ናብ ሕብረት ናብ ሓድነት ንመፀሉ ነገር እዩ። በተለይ ኢትዮጵያውያን ኩሉ ሻዕለ ሓደ ነገር ኣሎ ብወፃኢ ሓይሊ ዝኾነ ነገር ትመፅእ ተሎ ኢና ሞር ሓደ ንኾን ሰላም ትኾን ተሎ እርስ በርስና ንእሽተይ ናይ ምፍሕፋሕ ነገር ክህሊ ይኽእል ግን ከምዚና ሎሚ ግን ከምዚ ናይ ዝሓለፈ ናይ ኢህደግ ዘመን 27 ግን ብቋንቋ ህዝቢ ንህዝቢ ባዕሉ ብዝተወሰኑ ሰባት ማለት እዩ ህዝቢ ንህዝቢ ተባኢሱ ማለት ኣይኮነ ብዝተወሰኑ ኤሊት ወይ ለለ ምሁራን ኢና ባህልቲ ግን ሓዲኡ ቋንቋ ልናገር ምስታ ሓደ ቋንቋ ክልናገር ከይጋነ ስለ ዓዱ ከይሓስብ ከይለምዕ ሰላም ከይህሊ ብዙሕ ታሽሙታት ኣሎ እሱ ለ ምስቲ ናይ ደገ ምስ ናይ ግብፂ ምስ ናይ ሱዳን ምስኣቶም ተተሓሓዘ እዩ ትኩሉ ተተሓዘ ነገር እዩ። ስለዚ ሓድነትና ንኢትዮጵያውያን ይጠቕመና እዩ። ሓድነት ንሓደ ቋንቋ ልናገር ጥራይ የኮነ ዝጠቅም ንኩሉ ኢትዮጵያዊ ዝጠቕሞ ስለዝኾነ ሰላም ምስ ጎረቤትካ ብጣዕሚ የድላ እዩ
ከምና ሰላም እዩ ሰላም ንክመፅእ ለለ ፍትሓውያን ክንኾን ኣለና መንግስቲ ፌደራል ኣብዚ ሕዚ እዋን ኣብ ውሽጢ ዓድን ወፃእን ዘለው ፅዕንቶታት ንምምካት እንታይ ክሰርሕ ኣለዎ? ንምምካት ዝካየዶ ዘሎ ሃገራዊ ንጥፈታት ብኸመይ ይገልፅዎ ሶም? እወ ሕዚ እንታይ መስለኪ እቲ መብዛሕትኡ ፌደራል ጋቨርመንት ያው ሰለስተ ዓመቱ እዩ ካብ ብሓዱሽ ካብ ንዋቐር ማለት እዩ ኣብኡ ነይሩ ክኾን ይኽእል እዩ። እቲ መብዛሕትኡ ሓድሽ ዲፕሎማት እዮም፣ ሓድሽ ኣመራርሓ ኢሉ ኣሎ። ስለዚ ከምቲ ናይ ሕወሓት ነበረ ናይ ዲፕሎማሲ ኣብቲ ደገለ በተለይ ብገንዘብ ምግዛእ እዩ። ዲፕሎማሲ ማለት ትለለካ ብሓቂ ምባል ከይኮነስ በቃ ሕሸት ትኾነለ ያው ገንዘብ ድሕር ከፊልካ ይቕበሉካ እዮም። እዚ ኣብ ዩናይትድ ኔሽን ይኹን ኣብ ትርፊ ንትርፊ ዘይተዘጋጀያ ማሕበራት ኣብ ሚድያታት ኣብ ኩሉ ሰብ ሸኪዖም እዮም። 46 ዓመቶም እዮም እንግዲህ ካብ ዝጅምርዎ ዝነገራት እዚ። ስለዚ ኣብቲ 46 ዓመት ዝነበረ ብዙሕ ተዓዲ ንባዕልና ዝጎድእ ዋላ ዝተጋሮለ ዝጎድእ ነገር እዮም ገብሩ ኣለዉ እስካብ ሕዚ። ኣብዚ ግን ያው እቲ መንግስቲ ሕዚ ገና እዩ ለብል ኣሎ ብዙሕ ንእሽተይ ጉድለታት ኣሎ ኣብቲ ፌደራል ጋቨርመንት በተለይ ኣብቲ መጀመርያ ግዜ እቲ ናይ ሕጊ ምኽባር ታሽሙ ትውሰቶ ኣሎ ኣብቲ መሬት ዘሎ ነገር ወድያውኑ ከውፅኦ ይግባእ ነይሩ። ምክንያቱ ኢንፎርሜሽን እንድሕር ሃልዩ ሰብ ክዋናበደ ይኽእል እዩ። ኢንፎርሜሽን ትስእ እንተሎ ግን ሰብ ከምድላዩ ጠዋዊው ከምድላዩ ትክክል ዘይኮነ ነገር ትክክል እዩ ኢሉ ክናገር ይኽእል እዩ። ስለዚ እሱታት እዩ ሚስ ኢንፎርም ገይሩ እዩ ብኣጠቃላይ ኣብ ደገ። ግን ኣሜሪካ እዙይ ጠፊእዎም ኣይኮነይ እኒአዎም ሲኣይኤ እኒአዎም ካልኦት እኒአዎም ብዙሕ ነገር ይፈልጡ ካባና ንዓቐብ ዝፈልጥዎ እዮም። ግን ምናልባት እቲ ኢድ ምጥምዛዝ ዝኒኦ ኣነ ዝበልኩካ ኣሜሪካ ዝበለትካ ትሰምዕ ደይ ትሰምዒ እንድሕር ተባሂሉ ለመሓድር ዘሎ ኣይ ኣነ ብዙይ ሰማማዒ ናይ ባዕለይ ዓዲ ጥቕሚ እየ ክኽብር እንድሕር ዝብል ኮይኑ ያው ብዙይታት ከምዚታት ይኸዱ እዮም ዝበዝሕ ግዜ። ስለዚ እቲ ፌደራል ጋቨርመንት ጥንካሪኡ ከርኢ ኣለዎ እንደገና ለለ እቲ ዲፕሎማስያዊ ለ እቲ ትኽክለኛ ዝኮነ ኢንፎርሜሽን ኣብ ኩሉ ክበፅሕ ምግባር ብጣዕሚ ኣብኡ ድኽመት ከም ዝነበረ ኣነ ባዕለይ ለምስክር እየ። ብዙሕ ግዜ ምስ ሓደ ሰባት ተነጋጊርና እውን ብዙሕ ለውጢ የበለይ ሓቂ ሒዝና ኣለና እሞ በቃ እቲ ዓለም ክርድኦ እዩ ዓይነት እዩ። ከምኡ የኮነ ዓለም ዝሰርሕ ዲፕሎማስያዊ ትለሎ ኢንፎርሜሽን ትኽክለኛ ዝኮነ ኢንፎርሜሽን እዩ ከብፅሕ ይግባእ ነይሩ። ኣብኡታት ንእሽተ ድኽመት ኣሎ ክዕረ እዩ ተስፋ ይገብር። ካብኡ ልየ ግን ዝተኸፈለ ተኸፊሉ ኢትዮጵያውያን ሓደ ኮይና መጀመርያ ባዕልና ናይ ባዕልና ዓዲ ክህልየና ተሎ ካብኡ ዲሞክራሲ ክመፅእ ይኽእል፣ መንግስቲ ክቅየር ይኽእል። መንግስቲ ሰከንደሪ እዩ። ናይ ኣብይ ምፍታይ ናይ ምፍታይ ይኮነ ዓዲ ኢትዮጵያ እንድሕር ሃልያ እያ ኩልና ክንነብር ንኽእል። ካብዚ መቸመ ንሕና ካብ የግዲ ብኡ ክንሓልፍ የብልናይ ካብ ሲርያ ክንመሃር ይግበአና፣ ካብ ሊብያ ክንመሃር ይግበአና፣ ካብ የመን ክንመሃር ይግበአና፣ ካብኣፍጋኒስታን ክንመሃር ይግበአና። ስለዚ ካብዞም ዓድታት እዚኣቶም ኣሜሪካ ዝኣተወትሉ ሕዚ ኣፍጋኒስታን ክንደይ ዓመት እስራኤል ገለ መለይ ዓመት ኣብኡ ፀኒሓ ምንም ዓይነት ለውጢ ከምፅዎ ይከኣሉይ። ያው ተዓዲ ግን ክንደይ መስዋእትነት ክንደይ ህዝቢ እዩ ሃሊቁ ክንደይ ንብረት እዩ ፈሪሱ እንታይ እዩ ተገኒዩ እንታይ እዩ ውጤቱ መጨረሹ እንታይ ኣግኒዮም ኣፍጋኒስታን ፌልና ምንም ሊብያ ከምኡ እዩ። ስለዚ ዓዲ ሒዝካ ድሕሪኡ ስርዓት ንኩልና ማዕረ ዝገብር ስርዓት ንኩልና ለሰማምዕ ስርዓት ፍትሒ እዩ ባይዘዊ ሓደ ዝገብረካ መብዛሕትኡ ግዜ ፍትሒ ትህሉ ተሎ ሓደ ትኾን። ግን ንፍትሒ ንክመፅእ ግን ኩልና ብሰላማዊ መንገዲ ክንቃለስ ንኽእል ኢና። ሰብኣዊ እርዳታ ኣብዚ ሕዚ ሰዓት ንትግራይ ሓዊሱ ኣብ ዝተፈላለዩ ከባብታት ኢትዮጵያ ሰብኣዊ ሓገዝ ዘድልዮም ኣለው እዮም። እዚ ሰብኣዊ ሓገዝ ብግቡኡን ክባፃሕ ዝካየድ ዘሎ ክያዶ ከመይ ትግምግሞ ከመይ ትሪዮ? ፅቡቅ ጥያቄ እዩ። ኣነ መጀመርያ ብደንቢ ልከታተሎት ዝግበር ኣሎ ኣብ መሬት ዘሎ ነገራት ሕዚ መብዛሕትኡ ግዜ ኣብ ማንም ዓለም ኣብ ዝኾነ ኣብቲ ናይ ሕጊ ምኽባር ዝተወሰደ እነበረ ጦርነት እቲ ፌደራል ጋቨርመንት እዩ መንግስቲ እዩ ኣሸኒፉ። ለሸነፈ መንግስቲ ለህዝቢ ክጎዳእ ይደሊ
ልምንታይ ምክንያቱ ትስልጣን ኣብ ኢዱ እዩ እኒኦ ምንም ህዝቢ ለጉድእ ነገር ምክንያት የለይ ትዋና ግን ህዝቢ ክጉዳእ ዝደሊ ዘሎ ናይ ሕወሓት ዝቀረዩ ውሕዳት ዝኾኑ ኣብቲ ከይድካ ሓገዝ ከብፅሑ ዝኸዱ ናይ ፅዕነት ዘወርቲ መኪና ንኣቶም ኣውፂኢካ ምቕታል ኣብ ውሽጢ ኮይንካ ናጋ ንኣቲኢና ድሕሪ ናጋ ንምለስ ኢና በዛ እቶም ለምሳሌ ከንቲባ ናይ ውቕሮ ኣብ ዝተፈላለየ ኣመሓደርቲ ኮይኖም ሰላም ምርግጋዒ ህዝቢ ሃልይዎስ ናብ ናብርኡ ክምለስ ዝምኩሩ ሰባት እዩ ዝቐትል ዘሎ ሕወሓት ማለት እዩ ስለዚ ከምዚ መን እዩ ለዳናቐፈሎ እቲ ሓገዝ ከይበፅሕስ መን እዩ ለዳናቐፍሎ ንድሕር ኢልና ካብቲ ቅሪት ናይቲ ሕወሓት ስልጣን ስለ ዝሰኣነ ናብ ስልጣኑ ክምለስ ስለ ዝደሊ ተዓዲ እንድሕር ኣነ ለየ ኣለኹ ድሕረይ ሳዕረይ ትብቀላ ከም ዝበለት ዓይነት ከምኡ እዮም ዝኸድዎ ዘለዎ እምበይ ነቲ ህዝቢ ትግራይ ዝሓስቡ ተዝኾኑ መጀመርያ ናብ ጦርነት ክበፅሖ ይግባእ እዩ ነይሩ ካብ ጦርነት ከይኮነ ብሰላማዊ መንገዲ ምስ ኣብይ ተደራዲሮም ሰልቭ ምገብርዎ ነይሮም ብኣጠቃላይ ከቢድ እውን የነበረይ ኣብይ እውን ብዙሕ ግዜ ይልምኖም ነይሩ እዩ ብዙሕ ሽማግሌታት ይኸዱ ነይሮም እዮም ንህዝቢ ዝሓስብ ድርጅት እንታይ ክገብር ዝግብኦ ኦኬ እንካሃባ ሓምሳ ሓምሳ ዋላ ሓምሳ ንዓኻ ሓምሳ ንዓይ ዋላ ፍፍር ቅና ንካፈል ተኻፊልካ ብሰላማዊ መንገዲ ክቕፅል እዩ ዝግባእ ነይሩ ግን ናይ ሕወሓት መራሕቲ ግን እንታይ ሓንቲ ድኽመት ለላቶም ስልጣን ንበይንና ክንሕዝ ኣለና በይንና ጥራይ ክንሕዝ ኣለና ዝብል ብጣዕሚ ኩሉ ሻዕ ብጦርነት እዮም ዝፈትሕዎ እዚ ኢለ ሕዚ ድሓር ተፈጠረ ይኮነይ ምስ ኢሃፓ ነበሮም ጎንፂ ብጦርነት እዮም ፈቲሖሞ ምስ ቲኤልኤፍ ዝበሃል ምስ ኢድዩ ምስ ጠራናፊት ዋላ እዚኣቶም ሕዚ ና ትግራይ እዮም ና ትግራይ ውድባት ዋላ ኮይኖም ብጦርነት እዩ ኩሉ ብጦርነት እዩ ዝፍታሕ ኣብቲ ፒኤልኤፍ ዝነበረ ኣካይዳ ማለት እዩ ሕዚ ብጦርነት ግን ክንደይ ሰብ ይሃልቕ ክንደይ ሰብ ተኣሽሙ ይገብር ተኣዩቱ መውፅኢቱ ስታግኒና 17 ዓመት ሕዚ ጦርነት ብዙሕ ኣካለ ስኩላን ኣሕዋትና እኒአው ብዙሕ ንብረት ፈሪሱ ኣቢሉ ስልጣን መፂኦም እንታይ ገይሮምሉ ንትግራይ ህዝቢ ሓደ ነጥቢ 8 ሚልዮን ህዝቢ ኣብ ኢድ ናይ እርዳታ እዩ ዝወሃብ ነይሩ 25 ኪሎ ይኹን ዋደበር ስለዚ ነቲ ህዝቢስ 17 ዓመት ተቃሊስናስ እንታይ ኣምፂና ምስ ኤርትራ ተዋጊእና ኸ እንታይ ኣምፂና ሕዚ ዝተገበረ ጦርነት ኸ እንታይ ኣምፂኡልና ህዝብና ይጥቀም ኣሎ ዶ ብዚ ካብዚ ዝብል እዚ ክንሓስበሉ ዝግበአና እዩ ብ21 ክፍለ ዘመን ለለ ኣብ ጠበንጃ ናይ ምሽካም ታኣሽሙ ቀሪዩ እዩ ሕዚ ተኣዩ ፓርቲ ምስርቱ ዝደለየ ሰብ ብሰላማዊ መንገዲ ተወዳዲሩ ታኣሽሙ ዝገብረሉ ብዲሞክራሲ ዝምረፀሉ መንገዲ እዩ ክድለ ዝግብኦ እሞ እቲ ሓገዝ እቲ ፌደራል ጋቨርመንት ዳርጋ 1 ቢልዮን ናይ ዩኤስ ዶላር ማለት እዩ ኣፍሲሱ 70% ናይ ትግራይ ሓገዝ ካብ ፌደራል ጋቨርመንት ካብ ኢትዮጵያውያን እውን እዩ ልግነ እቲ 70% ዝሸፍን ዘሎ እቲ መንግስቲ ተረጋጊዓ ትግራዋይ ተረጋጊዑ ናብ ናብርኡ ክምለስ እዩ ንሕወሓት ቅሪት ለለት እዮም ዝገብሩ ኣለው ትግራይ ተሓሚሱ ምንም ነገር ተጠቀመ ናብ ስልጣን ከመይ ጌርና ንምለስ እዩ እና ፌደራል ዝገብረ ኣሎ ብዝተካለ መንገዲ ምክንያቱ ኣብ ለሸነፈ ኩሉ ለሸነፈስ ምንም ምክንያት የብሉ ዓዲ ክትረጋግዕሉ እዩ ዝደሊ ማንም ለሸነፈ ሓይሊ ማለት እየ ብየትም ዓለም ማለት እዩ እዚ ስለዚ እቲ ፌደራል ዝገብረ ኣሎ ትክክል እዩ ያው እቶም ኣሕዋትና ዝበሃሉ እዮም ሕዚ እቲ ህዝቢ ከይረጋግዕ ዝገብርዎ ኣለው እሺ ካልኣይ ዙር ምልኢት ማይ ግድብ ህዳሴ ኢትዮጵያ ንካልኣይ ዙር ንክካየድ ብመንግስቲ ተገሊፆ ኣሎ እቲ ካልኣይ ዙር ምልኢት ማይ ግድብ ህዳሴ ንከይተዓናቐፍ ብመንግስትን ብኢትዮጵያውያንን እንታይ ዓይነት ድልውነት ክህልዎ ኣለዎ ትብሉ እወ እዚ ሕዚ ናብ ፅቡቅ ደረጃ ዋላ ግብፂ ይኹን ዋላ ካልኦት ዓድታት እውን ምንም ክገብርሉ ኣብላይ ክእልሉ ደረጃ ይበፅሕሉ ኣሎ ከይተዓናቐፍ ግን ገንዘብ የድሊ እዩ በተለይ ኣብ ዳያስፖራ ዘሎ በቃ ስራሕና ኢሉ ዋላ 10 ዶላር ትኹን 5 ዶላር ትኹን ንዚ ነገር እዚ ከውዕል ይግባእ ምክንያቱ መጨረሽኡ ንኩልና ዝጠቅም ነገር እዩ
ካብ ጥሜቲ ካብ ስንዳይ ኢድና እናዘርጋሕና ካብ ምልማን ልድሕን ነገር ስለዝኾነ ንኩለና ዝጠቅም ስለዝኾነ ኣብ ዓዲ ለለ እውን በቃ መዓንጡ ሸጥ ኣቢሉ ኣብ ደገ ለለና እውን መዓንጣ ናተኣሽሙ ጌርና ነቲ ግድብ ልዋፃእ ነገራት ክነዋፅእ ኣለና ኢና ኢና ንሓስብ ብዙሕ ሰባት ለ ሕዚ ይሓስብሉ ኣለዉ እዮም። በተለይ ሓደሓደ ግዜ ዝኾነ ነገር ከም ሕማቕ ነገር መሲሉ ይመፀካ ሞ ግን ንኣኻ መጠንከሪ ንኣኻ መጎበዝ እውን ስለዝኾን ትሕዚ ሓደ ልሕልሕ ዝበለ ሓድነት ነበረ እነ ኣሜሪካ ኢዶም ምእታይ ክትጅምሩ ከለዉ ኢትዮጵያዊ ናብ ሓደ ኢሉ መፅሉ ኤክሰፕት ዝተወሰኑ ኣለዉ ካብዚ ና ትግራይ ሓደሓደ ኤሊት ተጠቀምቲ እንደገና ካብቲ ናይ ኦሮሞ ኣከባቢ ንእሽተ የለዎም ብል ዝበዝሕ ሰብ ሕዚ ሓደ እዩ መፅሉ ኣሎ ዳርጋ ናብ ኢትዮጵያውነቱ ማለት ናብ ነበረ ሓድነት ትጠቀም ምዃኑ መን ኢል ንኸየና ልብል ናይ ያው ታኣሽሙ ምግባር እዩ ተላዓሉ ዘሎ። ስለዚ እቲ ናይ ኣባይ ይኹን ብደገ እውን ገንዘብ ብደንብ ክዋፃ እዩ ለኢለ ሓስብ ይዋፃ ኣለሎ እዩ ኣብ ውሽጢ ዘሎሎ ብተካለ መንገዲ ናይ ሓድነትና ጥንካሬ ክነርኢ ይግበአና እዩ። ኣብ መንግስትና ጎኒ ደው ንበል። ንምንታይ ኣነ ኣበይ ስለዝፈተኽዎ ይኮነ የ ከምኡ ዝብ ኣለኹ መንግስቲ ለየብሉ ዓዲ ከምቲ ዓንተ ዝጠቀስዎን ዓድታት ናብኡ ዘብፅሕ ስለዝኾነ ሕዚ ትለለካ ምስ ዓድኻ ደዊ ኢልካ ዓድኻ ትከላኸል ካብኡ ግዜ ትግን ትመፅእ ተሎ እንደገና ያው ንጎደለ ኣብቲ መንግስቲ ተሃሊ ዘለ እንደገና ትጥቁም ማለት እዩ። ዓዲ ተሃሊካ እዩ ኩሉ ነገር ክኾን ዝኽእል ብላይ ዓዲ ምንም ዋጋ ዘይብሉ እዩ። ካብ ሶርያታት ክንምሃር ንኽእል ኢና ኣብ ኣዲስ ኣበባ ብካልኦት ዓድታት ሶርያውያን ፅቡቅ ዓዲ ነበሮም ታሪክ ዘለዎም ሰባት እዮም ኣብ ልመና እዮም ዘለዉ። ስለዚ ላብኡ ክንበፅሕ የብልናይ ንሕና ናይ ካልኦት እናርአና ክንምሃር ይግበአና እየን እና ናይ ኣባይ ሕዚ ኣብ ላዓበየ ደረጃ ስለንበፅሐ ከምቲ ሕዚ ትራምፕ ኢልዎ ነበረ ከምዚ ጌርካ ቦምቡ ግበሮ የ ገለ ዝብል ነገር ከምኡ ተተገይሩ ብዙሕ ሰብ ናይ ሱዳን ይኹን ንካልኦት ይኹን ኣደጋ እዩ ኣቶም እውን ስለዚ ከፍርስዎ እውን ዝኽእሉ እንዳም ክሕልውዎ ኢሉ ግባእ ካብ ድሕሪ ሕዚ ኢትዮጵያ ኣብዚ ሕዚ እዋን ኣብ ፀጋሚ ኩነታት እያ ትርከብ ሞ ካብ ኢትዮጵያውያን ዲፕሎማሰኛታት ፖለቲከኛታት ካልኦትን እንታይ ዓይነት ተፅቢት ይግበር ኢሎም ይሓስቡ? እወ በቃ እሱት በጠቃላለ ቲንክ ተናጊሮ እየ እየ ተኣዩት ካብ ኩሉ ኢትዮጵያዊ ፖለቲከኛ ይኹን ዲፕሎማት ይኹን ምሁር ይኹን ሓረስታይ ይኹን ኩሉ ነገር ኢትዮጵያ ንኢትዮጵያ ደው ንበል መጀመርያ ዓዲ እንታይ እያ ዝበለት መጀመርያ መቀመጫየን እንዳለችው ዝንጀሮ ዝበሃል እኒኦ መጀመርያ ከፍ ትብለሉ ቦታ ክህልየካ ኣለዎ። ዲሞክራሲ ክመፅእ ይኹን ፖለቲካ ተወዳዲርካ ስልጣን ክትሕዝ ትኽእለሉ መንገዲ ስርዓት ክህመፅእ ዋና ዓዲ ክህልየካ ኣለዎ እና ማንም ፖለቲከኛ ማንም ፕሮፌሽናል ማንም ዝኾነ ዲፕሎማት ዝኾነ ኢትዮጵያዊ መጀመርያ ኢትዮጵያ ካብኡ ዳሓር ብዙሕ ሲስተም ይኹን ናይ ሃፍቲ ይኹን ናይ ካሊእ ምፍራይ ልህሊ ዓዲ ትህሊ ተላ ስለዝኾነ መጀመርያ ኣብዚ ዓዲ ክቐድም ኣለዎ ማንም ፖለቲከኛ። ናይ ስልጣን እኮ ልትሓዝ ዓዲ ተሃሊ እዩ ህዝቢ ተሃሊ እዩ ህዝቢ ዓዲ እንድሕር ለየለ ምንታይ ኮን ካ ካቲ ስልጣን ትሕዞ እና ፕራዮሪታይዝ ምግባር ኣንደኛ ደረጃ ኢትዮጵያይ ህዝባይ መሓዝ ካብኡ ኩሉ ክመፅእ ዝኽእል ነገር እዩ። ሰብ እዩ ሰሪሕዎ ሰብ ዝገበረሉ ምግባር ዝኣብየና ይኮንና እዩ ንሕና። ስለዚ ብኣጠቃላይ ዲሞክራሲ ይኹን ናይ ኩሉ መሰል ክሊ ክመፅእ መጀመርያ ዓዲ ክህልየና ኣለዎና ኣብቲ ዓዲ ኩሉ ሓደ ክንኾን ኣለና እየ ልብል ማንም ኢትዮጵያዊ። እሺ ሞ ኣብ መወዳእታ ኣይተመሓላለፈይ ቐር እዩ ልልዎ ተልዎም ዕድልክዎም ይቐኒለ ኣነ መብዛሕትኡ ግዜ በቃ ኣብ ብላይ ኮነ መንገዲ ንኸድ ለና ኢለ ዝሓስብ በተለይ ኣብቲ ናይ ምሁራን ኢና ንብል ወይ ዝተወሰነ እዩ ብዙሕ ኩሉ ይኮነ ኣብቲ በተለይ ደቂ ትግራይ ኢትዮጵያውነት ማለት ያው ካብ መሰረቱ ኣብ ትግራይ እዩ ኣብ ትግራይ መሰረቱ እንድሕር ኮይኑ ኣንሕና ደም ኣይወለድና ዝፈሰሰሉ እዩ። ስለዚ ዓድና ሓልዮም ዘፅንሕዎ ዓዲ ስለዝኾነት ኣንሕና ለኸም ዓድና ርኢና እንድሕር ኣፈላላይ ሃልዮም ምስቱ ፌደራል ብምንግጋር ወይ ፖለቲካ ፓርቲ መስሪትካ
ናይ ባዕልካ ተኣሽሙ ምግባር ልከኣለሉ ዘመን ስለ ዝኾነ ኣብ 21 ክፍለ ዘመን ላብ ጦርነት ምኻድ ጠበንጃ ምሽካም ኣድላይ ለይ ምዃኑ ትወጣት ክርዳእ ኣለዎ ከምቲ ዓንተ ወለወልክዎ 17 ዓመት ተቓሊሱ መዓት ኣካለ ስንኩላን ሕወሓት ተጋደልቲ ነበሩ ኣብ ምንታይ እኒአው ስልጣን ምስ ሓዘ ሕወሓት ኸ እንታይ ገይረሎም እዞም ሰባት እዚኦም ጠቒምዎም ዶ ርእዎም ዶ ዘወር ኢሉ ሕክምና ዶ ዘጋጅሎም እዚታት ልብል እንድሕር 17 ዓመት ቀደም ከምዚ እንድሕር ነይሩ ኣብ ስልጣን ተበፂሑ ከምዚ እንድሕር በፂሑ ሕዚ ምስ ኤርትራ ከልተገበረ ዝኩላ ደም ፈሲሱስ መሬትና ምሊስና ዶ የምለስናይ ንምንታይ ፍርዲ ቤት ከዲድና እዚ ብዙሕ ነገር እኒሉ ኣብዛ ናይ መጨረሻ ለ ናይ ምስ ፌደራል ተገበረ ጦርነት ካብኡ ከ መን እዩ ተጠቂሙ ህዝብና ምንታይ ኣብዚ ለብፅሐስ መን እዩ ልብል መጀመርያ መሰረቱ ክረአ እዩ ዝግብኦ ስቁ ኢልና ከምዚ በፂሕና ከምዚ ተበዲልና ገለ መለ ከይኮነስ ንምንታይ ኣብዚ በፂሕና ልብል ባዕሉ ጠይቁ ጠያቂ ትውልዲ ክመፅእ እየ ዝደሊ ልምነ ስለዚ ትግራዋይ ወጣት ኣብ ቢዝነስ ይኹን ኣብ ምህሮ ይኹን ኣብ ካሊእ ዓለም ኣብ ሳይንስ ክውዕል እምበይ ጠበንጃ ተሸኪሙ እንደገና 17 ዓመት ተቃሊሱስ እንደገና ለለድና እንዳኦም ብጠበንጃ ዝመፀ ስልጣን ብጠበንጃ ጥራይ እዩ ዝወፅ እኮ ብድምፂ ብምርጫ ዝመፀ እዩ ብምርጫ ክተውርዶ ትኽእል ብሰላም ስለ ዝመፀ ደመይ ከፈለ እና እዚታት ግዜኡ ዝሓለፉ ስለ ዝኾነ ወጣት ትግራይ ኣብዚኣ ብደንቢ ክተሰዕሉ እየ ዝደሊ እዚኣ ያ መልእኽተይ በዓብ እዩ የቐኒለይ ኣይተ ነጋሲ ሓሳቦም ስለ ዘካፈሉና ብጣዕሚ እየ ለመስግን የቐኒለ ዝሓፍተይ ታንኪ እምበኣር ከስ ኸበርኩም ተኸታተልትና ንሎሚ ዝበልናዮ መደብና እዚ ይመስል ነይሩ ምስ ተረፍ ምድላትና ሰናይ ምሸት